ደጋጊምኪ ድመቒ ከም ሓቂ። ዛንታ ሓንቲ ስድራ። ሓንቲ ኣብ ድኽነት ትነብር ሓንቲ ስድራ ቤት ነበረት። ኣባል ናይታ ስድራ ቤት ኣደን ኣቦን ሓንቲ ጓልን እዮም። ኣብታ ስድራ ቤት ኣታዊ ደመወዝ ዝነበሮ ኣቦ ጥራይ እዩ ነይሩ። ግን መሰረታዊ ነገራት ንዝኾን ንመግብን ክዳንን መደቀስን ዝኸውን ደመወዝ ናይቲ ኣቦ እኹል ነበረ። ኣቦ ዋላ እኳ እኹል ዝኾነ ኣታዊ እንተዘይነበሮ፣ ሕልሙን ዕላማኡን ግን ጓሉ ካብ ዓለም ዝበለጸት ዝለዓለት ዶክተር ንምግባር እዩ ነይሩ። ኣዝዩ እዩ ዝፈትዋ። ንሳ እውን ንፍዕቲ ቆልዓ እያ ነይራ። ናይ ሃይ ስኩል ውጽኢት ምስ ተቐበለት፣ ኣቦኣ ኣዝዩ ብምሕጓስ፣ "እዛ ጓለይ፣ ሎሚ ብኣኺ ብጣዕሚ እየ ኮሪዐ፣ ተሓጒሰ። ክገዝኣልኪ ትደልዮ እንተሃልዩ፣ ዝኾነ ይኹን ንገርኒ" ኢሉ ሓተታ። ጓሉ መለሰት፣ "ኣቦ፣ ብቐዳማይ ዝረኣኹኻ ሽፎን ልብሲ ደልየያ ነይረ፣ ግን ዋጋኣ 1500 ዶላር እዩ። ሽዑ ክትገዝኣለይ ኣይሓተትኩኻን፣ ነገር ግን ሕጂ ግዝኣለይ" በለቶ። ኣቦኣ ስለ ዝተሓጎሰ፣ ጓሉ ከፊእዋ ሓዚና ክሪኣ እውን ስለ ዘይደሊ ጥራሕ፣ ገንዘብ ከም ዘይብሉ እናፈለጠ ክገዝኣልኪ እየ እዛ ጓለይ ኢሉ ቃል ኣተወላ። ድሕሪ ሰሙን እታ ዝበለታ ክዳን ገዚኡ ከም ህያብ ሃባ። ሰበይቱ ነቲ ነገር ምስ ረኣየት፣ ንዕኡ ክገዝእ ዝኽእል ገንዘብ ከም ዘይብሉ ስለ ትፈልጥ፣ ገንዘብ ካበይ ኣምጺኡ ከም ዝገዝኣላ ሓተተቶ። ኣቦ ከምዚ ክብል መለሰ፣ "ቁሩብ ዘዋህለልኩለን ገንዘብ ነይረናኒ። እቲ ዝተረፈ ኸኣ ደመይ ሸይጠ ብዝረኸብክዎ ገንዘብ እየ ገዚኤላ። ምኽንያቱ ንጓለይ ክትሓርቀኒ ኣይደልን እየ" በላ። ድሕሪ እዚ ጓሉ ናብ ናይ ጥዕና ቤት ትምህርቲ ኣተወት። ኣብኡ ድማ ንትምህርቲ ዘድሊ ክፍሊት ንኸማልእ ካብቲ ዝሰርሖ ዝነበረ ንላዕሊ በርቲዑ ስራሕ ጀመረ። ኦቨርታይም፣ ተወሳኺ ሰዓታት ክሰርሕ ጀመረ። ናይ መጨረሻ ዓመት በጽሐት። ንኹሉ ነገር መኽፈሊ ዝኸውን 80,000 ዶላር ኣድለያ። ኣቦኣ እኹል ገንዘብ እኳ እንተዘይሃለዎ፣ ብኸመይ ከም ዝኾነ ግን እቲ ገንዘብ ከፈለላ። ኣደ ሕጂ እውን ክንድኡ ዝኣክል ገንዘብ ከም ዘይብሉ ስለ ትፈልጥ፣ "እቲ ገንዘብ ካበይ ኢኻ ኣምጺእካዮ? ነዚ ገንዘብ ከተምጽእ ሕማቕ ነገር ዶ ሰሪሕካ ኢኻ?" ብምባል ሓተተቶ። "ኣይፋሉን፣ ሕማቕ ነገር ኣይሰራሕኩን። ሓደ ሓንቲ ኩሊት ካብ ስራሕ ወጻኢ ዝኾነ ሰብ ነይሩስ ንዕኡ እየ ኩሊተይ ሸይጠሉ። ሓደራኺ ግን ንጓለይ ከይትነግርያ፣ ናይ በደለኛ ስምዒት ከይስምዓ" በላ ኣቦ። ሎሚ ናይ ጓሎም መመረቕታ መዓልቲ እዩ። ኣደን ኣቦን ጓሎም ንመጀመርታ ግዜ ዶክተር ኮይና ናብ ገዝኦም ክትመጽእ ብሃንቀውታ ምጽባይ እዮም ዘለዉ። ነገር ግን ጓሎም ዶክተር ኮይና ዘይኮነት ኣስከሬን ኮይና እያ ናብ ገዝኦም መጺኣ። ትፈትዎ ዓርካ ኣፍቃሪኣ ምስ ካልእ ጓል ስለ ዝረኸበቶ ህይወታ ኣጥፊኣ። እስኪ ክሓተኩም መልሱለይ፣ ሕጂ ዝሞተ መን እዩ? ንሳ ድያ ወይስ ቤተሰባ? ብፍላይ ኣቦኣ ናይ ሞት ሞት እዩ ሞይቱ። ሓወይ መዓረይ፣ ህይወትካ ናትካ ጥራይ እንተመሲልካ ትጋገ ኣለኻ። ሓፍተይ መዓረይ፣ ህይወትኪ ናትኪ ጥራይ እንተመሲልኪ ትጋገዪ ኣለኺ። ምንባርካ እኳ እንተዘይጠቐሞም፣ ብሞትካ ዝጉድኡ ቤተሰብ ኣለዉኻ። ስለዚ ሓወይ፣ ነብስኻ ብሽጋራ፣ ሓሸሽ፣ ኣልኮል ሓቢእኻ ብደውካ ሜትካ ስድራኻ ብደዎም ኣይትቕበሮም። ናባኺ ክምለስ ጽብቕቲ ሓብተይ፣ ንስኺ ህይወትኪ እንተጥፊእኺ ዓርክኺ ካልእ ጓል ክረክብ እዩ። ቤተሰብኪ ግን ከማኺ ዝበለት ምጭውቲ ጓል ኣይክረኽቡን እዮም። ስለዚ ኩሉ ግዜ ኣብ ህይወት ክንውስን ክንሓስብ ከለና ንዓና ብምዕባይ ሕቖኣ ዝጎበጠት ኣደና ንዓና ከዕቢ ብኣሳሒታን ብጸሓይን ገጹ ዝተጨማደደ ኣቦና ክንዝክር ይግባእ። እንተፈቲኹማ ሸር ኮፕሊንግ ግበሩ። ኣብ ኣሰርኩም ኣለኹ። ሃብቶም ሓጎስ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም የዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።